هو خمينا نقبر كأوتنا مخرج الجلود ناي مجب سرح ناي بهلتنا سرح ناي قلو سرح ناي شمنا سرح ناي زيتات بمول سرح ناي نهبي تعمي أنا عشت مصنوع سرحتي كم زولها كتما مقالن وعلى ناي مصنوع ناي كتما دك أنستي بمن ناي مصنوع سرحت زود دلنا جن جن بدحرين أرجويان زلوان نأرجويان ونزت ورالنا حزت السن تجددنا تنايس دراسو وقت زبلس بزح تأسمو سلزنورة أرجويان بزبلينا غيرنايو تسمو خلطة جزء يتغير سلسة جزء مجمرة قالوا زبلنايو دحر فاونديشن غيرنايو تكامرة بزبل دحر فاونديشن قريدما مكن خانة محجزن أرجويان زبل غيرنايو بروجكتات كم زينا لي خيرو حزي عينو زهت أخوين مزيو تنايس الدراسوات أو ون حدا نتحز نيرنا إنا حدا زحق زلنا نسدرس وقت حدا هبتم تاريخ الناس بقوام نتك حق زلنا ونا قبرنا مزينا إنا حزقين بتاع مبزيحو مسواتي دحر ما تنايك أدم زنبر سوءون حزي ودو هو دقيمو خبيدو بتاعنا حزقهم أصل زخنا تا زوم دق سوات مساي زلوون نحناس بقدم ناس كميل لهم زلنا عينا ندلي زبل نايب علوم نيرو محور دق سوات ونا مقام عوي جام نيرو اي محورنا مناتهم تم دق سوات تتوديهم دقافي نزم محور زي زبل سلازنا برنا ناي سدر سوات يتمي خيرو ناي متياب ناي محبحاب ناي مكن خان سرحتي انا سي سرحي نيرو ولا سو مسل كاين سرح الصي قدفكم بوشتي مالتين هذا كميل لهم تل بروجكت تامكينا جزينا هيبيو من يرز والقوا أريجا متراون استكيرو نمتسجان عقم سيئنا زتسجنا لنا ون بزح طيقنا جنير خلنا متجرش عن ساشتنا نزيا تروحوا قري سلزنا برا نبروتو توريرو سلزنا برا تناس بيرو كنكاري فرنيتشر كنجز نزعفت مسرح كلونا صنعت كنقبر بزعبة خونتات سدرس وقت بدحرو إنا بتسرح السكنات تزبل تامكينات الشيطان سرح مكايد خوينات لنا سلازي حزين قزاون نشتي كنكاري ساتودي الله تاقنزل قالوا تازي أكو فيلنا قالوا بروجكتات مسرح لنا تا بروجكت كميل لهم دما ويب سايتان مسرح كيد كازيرنا سمعنا تقراي ملو مالتي افتشعو كنكدو نخل معراوي كدنا رايا لما طاي خدنا قنفت كنكدو نخل بوتا حراز لكن كيدنا اصنعنا حدش حنا 4 حزنا لنا حدش حنا 4 حد بحد متحاز ويب سايت نيرونا ويب سايت حدا لكاتي 15 الا مرقا كيرنا بروجكتن تا ويب سايتنا مرقنايو تاينا جينا دحريوت مرداتا مسرخبنا تمردات خبال تلتايو نايتهم سداس بوات ملء مردات ايو كمي مالتيو شموم ادراشوم ابي وردا ابي زوبا ابي وردا ابي طابيا يركوزل سلكم سلكوزرو مالتي تسرح سلكوزرو ناي بانك اكاونتو እና ህሉ ኩነታት ናይቶም ስዳስ ዋታይ ዝመስል ዝል መረዳታ ኢና በወረቀት ኢና በቲናዮ ካው ተመልዩ ይመጽዩ ዳታ በሃርድ ኮፒ ይመጽዩ ማለት ሶ ናይ መጀመሪያ ስራሕናት አዩት ሃርድ ኮፒ አንተኹም ብነገርኩኻ ናይ ክላሪቲ ስራሕታትና ናይ ምስፋፍ ስራሕታትና ሰሪና ጽፉፍ ኮንፊርም ስጋርና ዲጂታላይዝ ጌርናዮ ወይ ደሞ ታይና ናብ ኤክሴል እቲና ከም ሐድሽ ዲጂታላይዝ ጌርናዮ ማለት እዩ ካው ታይና ዌብሳይት ክሬት ጌርና ወይ ደሞ ዌብሳይት ናይ በኢንተርኔት አቲና አትኻት ተቆመሉ ፊቸር ክሎ ጌርና ሙሉ ዓለም ዘሎ ትግራይ አክሰስ ገቨርንመንት ሙሉ ኢንፎርሜሽን ናፍቶ ዌብሳይት እቲናዮ ማለት እዩ ስለዚህ ናይ ከመልኩም ፕሮጀክት ናይ ባለው ዌብሳይት ስለዘለው ናፍቶ ዌብሳይት ምታአታኻ አማራጭ ይበካይ መጀመሪያ ትምዝገቢያ ከም ሓደ ከግዜ ዝል አካል ሙሉ አድራሻኻ ሽምካ ትምዝገቢያ ምን ስልክኻ ኢሜይልካ እዚኦም ወሰንቲ ምክንያቱም ከግዜ ይልካ ስለተአጽልኻ ሙሉ መረዳታት ናይ ሓጋዛይውን ተከግዝውን ዝለ አካሉን ሙሉ መረዳታ ስለዘደሊ ማለት ይና ትምዝገብ ማለት እዩ ካው አውቶማቲካሊ ሲስተም ናት አይና ገናዩ ራንደም ነው ሰሌክት ከብር ቶም 40 ነዚዮም ካብ መላእ ትግራይ
ካብ መላእ ትግራይ ማለት ካብ 7 ዞባ ካብ ኩለን ወረዳታት ዘለዎ እዩ ዝመጽእ ማለት እዩ ስለዚ ራንደምሊ ሰሌክት ገይሩ ዝበካ ስለዚ ወዲ ራያ ኮይንካ ወዲ ተንቤን ከበጽሕካ ይኽእል ወዲ ተንቤን ኮይንካ ወዲ ሽረ ዘለዎ ስዳታት ከበጽሕካ ይኽእል ትግራይ ሓንቲ እያ ስለዚ ሓንቲ ምዃናውን መርእያ ስለ ዝኾነ ፕሮጀክት እዚ መተኣሳሰሪ ስለዚ ሓድሽ ስድራ መፍጠር እቲ ፕሮጀክትና እውን ከመይ ኢለኹም ዝብለናዩ መተኣሳሰሪ መንገዲ እዩ ንትግራይ ከም ሓደ ናይ መተኣሳሰሪ መንገዲ ኢልና ስንጥቀመሉ እዩ ከመይ ኢለኹም ስለዚ ራንደምሊ ይበጽሕካ ስዳስውን ምስ ሽሞም ኣድራሾም ስልኮም መስጽሕካ ናይ መጀመርያ ስራሕታ እንታይ ትገብር ትዝተቐመጠልካ ስልክ ጌርካ ትድውል ማለት እዩ ናይ መጀመርያ ሽምካ ፋልጥካ ከመይ ኢለኹም ዝብል ቃል ትጥቀም ኣነ ክስቶ ይበሃል ከመይ ኢለኹም ኩነታቶም ኢኻ ተጻሪ ናይቶም ስድራ ስዋኣት ስለዚ ቶም ስድራ ስዋኣት ዘሎ ሁሉ ኩነታት ምስ ፈለጥካ ኣነ እውን ወድኹም ወይ ድማ ኣነ እውን ጓልኩም ኢልካ ተፋልጥካ ካብኡ ሚኒመም $1 ኢና ማዓልቲ ሓሲብናያ ኣብ ወርሒ $30 ማለት እዩ ሕዚ ዘሎ ምንዛሪ ካብ 3000 ገለን ማለት እዩ ድጋፍ ብቐጥታ ብቕርሺ ሳፖርት ትገብሮም ማለት እዩ ታ ሚኒመም ዝቐመጥናያ ኢና ታቅርሺ ዛያ ካብ ፍትቅርሺ ብላዕሊ ግን ብዓብዩ ትጽቡቕ ነገር እንታይ እዩ ትሕውነት ወይ ተሓድነት ናይ ተጋሩ ቤተሰብነት ምፍጣሩ እዩ ተዓብዩ ነገር እዚ ፍሉይ ዝገብሮ እዚ ፕሮጀክት እዚ ብዓብዩ እንታይ እዩ ናይ ስድራነት መንፈስ ምፍጣር እዩ ስለዚ እቲ መጀመርያ ክሕግዜ ዝብል ኣካል እውን ወይ ደሞ እቲ ቤተሰብ ክኾን ዝብል ኣካል እውን መጀመርያ ከመይ ኢለኹም ዝብል ቃል ይትጥቀም እቲ ፕሮጀክት እውን ከመይ ኢለኹ ዝገበርናዮ ብኡ እዩ ስለዚ ኩነታቶም ምስ ጻረይ ቀጥታ ናፍቲ ናይ ቤተሰባዊነት መንፈስ ይኣቱ ማለት እዩ ስለዚ ንሕና እውን ከም ስርዓት እውን ዘእተናዮ እንታይ እዩ እቲ ቤተሰብነት መጀመርያ ንፍጠር እዩ ካብቶም ስድራ ስዋኣት ቤተሰብነት ምስ ተፈጠረ ድሓረ ብግዜ ብኸይዲ ግን እቲ ቤተሰብነት እውን ንዓበይ ይኸድ ማለት እዩ ናይ ሓድነት ኣብ ትግራይ እውን ዓርሱ ዝኸኣለ ጽቡቕ ዝኾነ ፖዚቲቭ ዝኾነ ጽልዋ ይህልዎ እዩ ማለት እዩ ሓድነት ምፍጣር እውን ዓብዩ ዝኾነ ኣስተዋፅኦ ይህልዎ እዩ ካብኡ ሶት ሲስተምና እንታይ እዩ ምሳና ምንም ዝራኸቡ ነገር የብለይ ክሕግዜ ዝበለ ኣካል www.rdteka.cscca.com ኢሉ ይኣቱ ካብኡ መጀመርያ ሬጅስተር ይገብር ተመዝገብ ይብሎ ሬጅስተር ምስ ገበረ ቀፂሉ ዶኔት ዝብል እኒኦ ናይ ባዕሉ ወይ ደሞ ክሕግዜ ዝብል ማለት እዩ ታ ዶኔት ትብል ክሊክ ምስ ገበራ ቀጥታ ኣውቶማቲካሊ ካብቶም ዝሕግዙ ኣካላት እዩ ስልኩ ኣድራሹ ኮሙኒኬት ምስ ገበረ ላዋና እውን ሪፖርት ይመጸልና እዩ ክስቶ ዝበሃል ኣካል ንክስቶ ሒዝዎ ነው ዝብል ሶ ኣፕሩቭ ንገብረሉ እዚ ማለት እዩ ካብኡ ናይ ቤተሰብነት ኦፊሻል ዝኾነ ስራሕ ይጅመር ማለት እዩ ካብ ኣብ ከይዲ እውን ተቋሪጹ እውን ሲስተም ይነግረና እዩ ክስቶ ዝበሃል ኣካል ኣቋሪጹ እንዮ ዝብለና ስለዚ መጀመርያ ሬጅስተርድ ጥቕሙለ እዚ እዩ እቲ መረዳእታ ናይቲ ክሕግዜ ወይ ደሞ ቤተሰብ ክኾነ ዝብል ኣካል እውን ኢንፎርሜሽን ናቕምጠሉ ምክንያት ለው እዩ ካብኡ ንሕና እውን ብኢሜይሉ ብስልኩ ኮሙኒኬት ጌርና ዝተቋረጸሉ ምክንያት ብተፈላለየ መንገድታት ያው ቋረጽ ይኽእል እዩ ሰብ ኮይኑ ብዙሕ ነገር ዘይገጥመካ ብዙሕ ነገር ስለ ዘሎ ተቋሪጹ እውን ከም ሓድሽ ናፍቲ ሲስተም ባክ ጌርና ተሰዳስዎ ብኻሊ ናብ ካሊእ ክስታይ ሲስተም ቀጻሊ ኩሉ ሳፖርት ዝገብር ኢና ብዓብዩ ንሕና እንታይ ኢና ናይ ምርኻብ ስራሕትታት ንሰርሕ ብሪጅ ኮኔክቲንግ በቃ ፕላትፎርም ኢና ክሬት ጌርናዮ ዌብሳይት ኣብቲ ዌብሳይት ፕላትፎርም ክሬት ጌርናዮ ኢና እቶም ስድራ ስዋኣት እኒአው እቶም ቤተሰብ ክንኮን ኢና ዝብል ኣካላት እኒአው እዚኦም ብቐጥታ ትፍሉይነት ናይቲ ፕሮጀክት እውን ቤተሰብ ክኾን ቤተሰብ ዝደልን ቤተሰብ ክኾን ዝብል ኣካልን ብቐጥታ ዓርሲ ብዓርሶም ዝራኸብሉ ብምንም ዓይነት ናይ ቅርሺ ይኹን ናይ ካሊእ ርክብ ዘይብልና ዋና ዕላማና እውን ተሰዳስዎ ብዓብዩ ስድራ ከም ዘለዎ ሓጋዛይ ከም ዘለዎ ጠያቃይ ከም ዘለዎ ከኣምን ምግባርያ ምስራሕ እያ ስለዚ ናትና እውን እዚ መሰረት ጌርና ኢና እቲ ዌብሳይት ሳፖርት ጌርና ንሰርሕ ዘለና እስካዕ ሕዚ ብዘሎ መረዳእታ ከባቢ 250 ዝኾኑ ስድራ ስዋኣት ብቐጥታ ብሲስተም ኮኔክትድ ኮይኖም እዮም ማለት እዩ ዓመት ይመለአና ካብ የካቲት ኢና ጀሚርና ኢና ስለዚ ኣብ ዓመት ዘይመለአና እዚኦም በፂሕና ኢና ዕላማና ግን 140 ኣብ መላእ ትግራይ ዝርከቡ ዳታ ዘምፀናዮ ሲስተም ኣብ ከቢድ ፀገም ዝርከቡ ስድራ ስዋኣት ምርኻብ በቲ ዌብሳይት ጌርካ ስለዚ ብቐጥታ እቶም ስድራ ስዋኣት ትረኽበሉ መንገዲ ወይ ደሞ መሽኮት ኢና ግኒና ኢና ማለት እዩ ኣብ ገዛ ኮይንካ ኣብ ስራሕካ ቦታ ኮይንካ ወፃእ ካብ ትግራይ ወፃእ ዘለካ ቦታ ኮይንካ እቶም ስድራ ስዋኣት ስለካስ ምርካብ ይከኣል እዩ ብቐጥታስ ቤተሰብ ምዃን ይከኣል እዩ ዝብል መንፈስ ምፍጣርና ለዓና ዓብይ ዕግበት እዩ
ዝኸውን ዌብ ሳይት እውን ብትካልና ዝማዕበለ እዩ ብዓብዩ ደግሞ ብደቂ ስዋዕት ዲቨሎፕ ዝኾነ ዌብ ሳይት እዩ ያው እቶም ደቂ ስዋዕት ንሕና ደቂ ስዋዕትስ ዓቢናስ ኣብዚ ደረጃ በፂሕናስ ንሕዚ ዝተፈጠሩ ስድራ ስዋዕትን ምሕጋዝ ክኢልና ኣለና ማለት እዩ እዚ ቀሊል ይኮነ ዓርሲ ናይ ውሽጥና ዓቕሚ እዩ ኣብዚ በፂሕና ንሕዚ ንገብረሉ ዘለና ብምኽንያት እዩ ምኽንያቱ ያው ከም ዝፍለጥ ኣብ ትግራይ ብዝነበረት ናይ ቅድሚ ዝነበረ ኩነታት ንሕና ደቂ ስዋዕት ምንም ኢንቨስት ዝተገበረና ነገር ኢንቨስት ትግበረልና ነይሩ ግን ሕዚ ትግራይ ቤት ትበፅሕ ነይራ ዓድና ቤት ትበፅሕ ነይራ እቶም ስድራ ስዋዕት ናትና ስድራ ስዋዕት ዝነበሩ ኣበይ ክበፅሑ ነይሩ እወ ተቋሪፁ እዩ ነይሩ ብትኽክል እውን ኣይተዳሕዩ ኣይተረኣዩን ዝበዝሑ ስድራ ስዋዕት ደቂ ስዋዕት ሕዚ ዳታ ተትነግረካ ብጣዕሚ መደንገፅ እዩ ምክንያቱ ኣይተሰርሐሉ ኣይተደኸመሉ ብዓብዩ ግን ተትሕገዝ ተድገፍ ነይሩ ግን ናይ ትግራይ ዋልታ ኮይኑ ናይቲ ስርዓት እውን ናይቲ ሲስተም ዋልታ ኮይኑ ቅፅል ይኽእል ነይሩ ኢለ ይኣምን ካብኡ ካብ ዝገበርናዮ ስሕተት እውን ተማሂርና እውን ሕዚ እዩ ሕዚ ዘለዎ ስድራ ስዋዕትን ደቂ ስዋዕትን ክሕገዙ ክድገፉ ብፍላይ ብዓብዩ ደግሞ ክመሃሩ የድልዩ ተዘይተማሂሮም ካብቲ ማሕበረሰብ ኩሉ ግዜ እንድሕሪት ዝተረፉ ኣካላት እዮም ክኾኑ ኩሉ ግዜ እዚ እውን ኣነ ኩሉ ግዜ ድቃስ ዝኽእለኒ ናብዚ ስራሕቱ ከኣቱን ምክንያት ዝኾነ እንታይ እዩ ዘይተማሃረ ተኮይንካ ኩሉ ግዜ ድሕሪት እያ ተዘይተማሂርካ ኩሉ ግዜ ድሕሪት ተርፍ ማሕበረሰብ እያ ትኾን እሞ ኣብ ስድራ ስዋዕት እና ደቂ ስዋዕት ትኩረት ጌርና ምሳሓና ታናይ ቀፃሊ ትግራይ እውን ህልውና መረጋገፂ መንገዲ ስለዝኾነ ኢለ ስለዝኣምን እዩና ኣብኡ ክንሰርሕ ኔና ብዓብዩ ክንሰርሕ ኔና ካብ ዘሕለፍናዮ ስሕተታት እውን ኣዝና ክንመሃር ኔና ድሕሪ ሕዚ ስድራ ስዋዕት ክሓዝኑ ይግባእ ሓደ ግዜ ሓዚኖም እዩ ካልኦት ተወሰኽቲ ሓዘናት እውን ክውስኾም ይግባእን እሞ ከም ማሕበረሰብ ብሓባር ኮይና ንጥመር ናብ ሓድነት ንምምፃእ ንተሓጋገዝ ይምሂም ንበሃል ብዓብዩ ደግሞ ከመይ ኢለኹም ንበሃል ኣነ ንኣኻ ከመይ ኢለኻ ተይለካስ ትምልሰለይ መልሲ እኒኦ ማለት እዩ ብዓብዩ ናትካ ድሃይ ምግባሬስ ክንድንታይ ዋጋ ከም ዝሃብካ ትፈልጥ እያ ከም ተጋሩ እውን ዘድልየና እሱ እዩ ብዓብዩ ንድሃይ ከመይ ኢለኻ ንበሃል ኣብቲ ድሕሪ ከመይ ኢለኻ ዝመፅእ ብዙሕ ነገራት እኒኦም ስለዚ ንዞም ስድራ እውን ከመይ ኢለኹም ንበሎ ንድሃዮም እየ ዝብል ክቋረፅ እንተኽኢሉ ከይቋረፅ እንታይ ዝገብር እቲ ሲስተምና ብወርሒ ወርሒ ሪፖርት ይህብ እዩ እቲ ዌብሳይት ገለን ተታሒዞም ኣለዉ ገለ ክንዲ ዘእቲ ኢሉ ኢሉ ሪፖርት ይህብ እዩ ሶ ተቋሪፁ 3 ወርሒ ይኾን ተቋሪፁ ሓደ ስድራ ስልኪ ስለ ዘለና ኢሜይል ስለ ዘለና በቲ ስልኪ ኮሚኒኬት ንገብሮ ከም ትካል ነገለ ቤተሰብ ተተሓሒዝኩም ነርኩም ግን ንሓገዝካ ይኮንካን ወይ ትደረሰኝ ግድን ዘእተኻላ ቅርሺ ክትእትያ ኣለካ ኣብቲ ሲስተም ተኣትያ ካብኡ ናባና ትመፅእ እሞ ኩሉ ግዜ ኮንፊርም ኢና ንብላ ዝኣተየ ምዃኑ ከምኡ ከይተገበረ 3 ወርሒ እንተሓሊፉ እቲ ሲስተም ሪፖርት ሂቡ እዩ ድሓር ወይ ዘእተኻዮ ኣታዊ ጌርካሎም እቲ ሰነድ እትኻን ወይ ድማ ተኾን ካብ ቋሪፅካ ኢልና ንጥይቆ እንድሕር ተቐሊሉ ከቋርፅ ዝኽእል ኮይኑ ዘይከኣለ ዓቕሚ እንተዘይፈቒዱ እውን ይነግረና ካብቲ ተሓጋዛይ ሊስት ኣለዎ መውፅእ ኣብቲ ሲስተም ዝሓዙ ስድራ ነውፅኦ እሞ ብሓድሽ ካሊእ ዕድል ይርአ ማለት እዩ ካሊእ ሰብ ክሕዞ ይግበር ማለት እዩ እንድሕር ረሲዕዎ ነይሩ ከዓ ሪማይንድ ንገብሮ ኣለና ማለት እዩ እና ከምኡ ጌርና ኢና ንፈትሖ ኣብቲ ሲስተም ንከምኡ ዓይነት መልሲ ኣለዎ እዩ ሪማይንደር እውን ኣለዎ እዩ እንደገና እውን ከቋርፅ ተደልዩ ሰብ እውን ዘቋርፀሉ መንገዲ ኣለ እዩ 3 ወርሒ ሓጊዙ 4 ወርሒ ሓጊዙ 5 ወርሒ ሓጊዙ ዓመት ሓጊዙ ከቋርፅ ይኽእል እዩ ብዝተፈላለየ ምክንያት ሶ ይኽእል እዩ እቲ ሲስተም እቲ ቤተሰብ ናፍቶም ገና ዕድል ዘይረኸቡ ዘለዉ ሊስት ናብኡ ነእትዩ ዝኾነ ካሊእ ሰብ ከዓ ሚሱ ስድራ ይገብሮ ማለት እዩ እና ብከምኡ መንገዲ ኢና ንኸይድ ገለገሊኦም እውን ገሊኡ ብዙሕ ይሕግዝ ገሊኡ ንእሽተይ ይሕግዝ ማዕረ ገለ ዝብል ኣሎ እታ ሚኒማም ኢና ነቕምጥ እምበር ብድሕሪኡ ከም ሃፍተ ገነቱ ኢና እንተኣሽሙ ንገብር እወ ምክንያቱ ገዛ ገዚኡ እውን ክህሉ ይኽእል እዩ ፀገም የብልናን ምንም ሽግር የብሉን እታ ሚኒማም ኢልና ዘቐመጥናዮ $1 ግን ክትጎድል የብላን ካብኡ ግን ከም ሃፍተ ገነትኩም ከም ስድራኹም ነቲ ቤተሰብ ክትሕግዝዎ እኒአኩም ናትኩም ቤተሰብ ስለዝኾነ ወድኩም ስለዝኾነ ኢልና ኢና ንወስዶና በዚኣ ኢና ንኸይድ ኣነ ክሕልፎ ዝደሊ መልእኽቲ ህዚ ንህዝቢ እዩ ህዝቢ ማእኸልና ስለ ንገብር መንግስቲ ክቕየር እውን ይኽእል እዩ ደጋፊኻ እውን ክኸውን ይኽእል ዘይደጋፊኻ እውን ክኸውን ይኽእል ቃንዛኻ ቃንዝኡ ክኸውን ይኽእል ቃንዛኻ ዘይቃንዝኡ እውን ክኸውን ይኽእል መንግስቲ ከም ዝተፈጠረሉ ቅርፂ ዝውሰን ህዝቢ ግን ህዝቢ እዩ ንስኻ ኢኻ ኣነ ንስኻ ተደሚርና ኢና ህዝቢ ንኸውን
نهزبي زم حلالفو ملخت تأيو قدوات كويناتن سدرا سواتن شخمنا افتفلا ما تذكرتو وين كان دحر بريتوريا سماعات تطليمهم منجست تطليمهم نور كلنا قدوات كوينات سلف بزوج وقدري منجست تطليمهم نور تطليمهم كخوني خل نكي خوني خل أبو زيزنا يبلا كان بعلنا خيط ألمنا يوم ندو وي زتألم تلمت زمسل سرحين سر عنده زلنا كم هزبي من نهاريتات ندهد حنت أقول تقلت لنا بلكو نكس سافر زدافع تجارة لا أخذ ركب من دي زدافع تحفش كل سيمبل معلتا وتوريو كونكا سوزانا يكو حتاك سقط كافتن بو مسمر زلوا ما أخلات حكم الناس راوي تجري بستفلا لي مهنات كتماطاني هم نكخدو يفقد انديو زيان زغورا اكلاتون غرم قدي كمسغنو حنت تاكس خلت تغادا لاي ديا بنصا سيرفيس كتب ور حدا تغادا لاي الله ممرحي ساون مركب نتغادلتي قصر زبلوم يلن انا زغطمن حدا غزيو اتي تفقدلو تغادا لاي كوف كبلات بحال زاوسن زلا ومبرس تسافر حيزوا تاكسي طرف فيلا وتغادلت لونا باوردو يلو تردات تتحقاقازي من يورد صراحة قديفنا كوينا متينا يلو من أحد ولادي كلهم يمن عوية يكونون قد صراحة قديفنا كوينا متينا يلو نحارت خلت سبات نيرنا ملالي من النتوتينا رينا أنا هون كم زهم زينا كفيلنا إنا نخد زلنا كم زهم زينا هنقبل زلنا نمتا هم زي تكور زياست المطري كونتن مسبلنا يوم سباتون وريدهم توم كلمة زنورة تجارلت دم عين السافرني لهم نبيهم وش تقوليو مالك سلت كلمة كاوزيز جمر عقولنا نازلوا سدراسبو نذكر كم اللي خاص نقوله زوجها بيهلونا كم اللي خانولو قولوا إيه مهارو دلو نبل حنت سكرويتو جزء أخذته هيكاس عباينا جري أنا إلى من تريت مهارنا هاللهوس أي سكرويتو بتعمي نعي بركي نيرشعو نابرانا كذا ناس لزخنا أفتات خارنا الله جبنا يرو جبرو زبها يمثلني هاناتيو أي حسكرويتو جزء أموتيو هيوني كم تتقام كل لا يفلت سبع حزب رسيت شكركر حنت دفتر جزء خامها حبة هفتة ناي كمل لهم بروجكت ناي مجمر يصرح زخون توم أبكبيت أجمع زلكو أكلات بفلع منبر زي منبر حطوش تزلوا مع سداس وقت مجمرة حطوا أمام اللاسيو الصومالية تاعي مالتي من جزء اليوم مقبختهم الناس اليوم نحكمنا تقينا كتبهم من بارو مجمرة من نايم الرجال صراحة تنا هلونا ونتات من الرجال يعني مجمرة صراحنا كم بروجكت نحزان لنا أو زي مسيرة كيرناون هذه حدا بحدا يعني حدا تجراي بس حدا سداسو بغتها نرخر كنا تحاسكا تمسيرة حطوا نايت سداسو مفتاحية مجمرة صراحنا كنا زي أخول يخوني توم سداسوات تبزح سداسوات عرسهم صراحة تفاتر كلهم كلواتو كسرهم عرسهم كلهم ما حبرسب كلواتو زخولو يوم حزب تزول خونتات يوم ناكبيت زعم عتيم زلوا مبر غير كلواتو زخول ما حبرسب سلازي أصلنا تحسبنا يوم بتفعل بروجكتات كم أردي تكون بس علم لخنا بس عندوش زركو تكرت بحوار بمخن تفعل بروجكتات ديزاين قبل لنا في اللاي أبناي إجرمت كال صراحتات أي صراحتات زخونو سابورت لغورو صراحتات ديزاين قبل لنا مثال أو جزء خينو كسر هو زخولو أب زلهم حرشة خينو كسر هو زخولو أب خوايم زل حفته جنة تكام عرسهم لويتهم محارسة كل وقت زخولو تفاعل بروجكتات ديزاين قبل لنا قدم حزون سدراس وقت كنا حق سلنا سيدنا نايكاش سابورت ليخونس صورهم عرسهم زورو يقولوا مثال عدو تخينا مجمريا تناي حويت صراحتات تنسر ونعتم تزبزهم بس لا خبيث لزخونه مات تخاوك حاوينا نقورهم كان قصل بينا جن تفعلوا صراحتات ما يقوم مثال عدو تخينا مسدو صراحتات ميا أو جزء خينا صراحة المثالي ناتنا بروجكت زي أو يعدنا بروجكتنا أو عدشوز نار بروجكتنا أو غروز نار بروجكتنا مغلا نار بروجكتنا زريكا استغلال صراحتات صراحتات زريكا تنديتات أب جزء هفتن أعمل نيوان
ምሳሌ ተፈላለዩ ባልትና ክሰርሕ ይኽእል ቆሎ በሶ ሽሮ ጥሕኒ ካልኦት ኣብ ናይ ሃፍተ ገነት ናይ ዓርትን ናይ ዓሽተን ፍልጠት ዓቕሚ ዝሓትም ብነባዕልን ኣተሓሳስባ ኣመለኻኽታ ናይ ባዕለን ዝኾነ ሃፍተ ገነት ዘለወን ከምርታ ይኽእል ክሰርሕ ይኽእል ስለዚ እታ መጀመርያ ስራሕታት እታ ናይ ምንቃሕ ስራሕ ክነቕሕ ምግባር ካብኡ መሰረት ከይደ እንታይ ክሰርሕ ይኽእል ከም ዝኽእላ ዝሓስበሉ ግዜ ምፍጣር እዩ ካብኡ ንኡ ዝሕግዘን ዘድልየን ናይ ኢኒሻል ካፒታል ሳፖርት ምግባር እዩ ስለዚ ሰንተ ጌርካ ካብኡ ብዓብኡ ደግሞ ትዕዳጋ ናይ ምትእስሳር ስራሕታት መስርሕ ብዙ መሰረተ ስልጠናይን ኣዴታት ፎቶ ዝለደ ሓደ ክሪእካ እዩ ስልጠናይ ኣዴታት ኣብ ገዝአን ኣምሪተን ኣብ መቐለ ዩኒቨርሲቲ ሽሮ ሸጣ ነይረን ኣምሪተን ምሳሌ ሃገረ ሰላም ዝነበራ ኣዴታት ተወዲበን ገገዘን ዝሰርሖ ሽሮ ብሓደ ክድመር ተሎ ብዙሕ መቐለ ዩኒቨርሲቲ ሳፖርት ይገብራ ነይረን ሽሮ በርበረ ናይ ኣዶ ኩሉ ግዜ ይጥዕም ካብኡለ ብጣዕሚ ዝገርመካ ፅሩይ እዩ ዘቕርብኦለ ብልቢ ኣሚነን ስለ ዝሰርሖ ፅሩይ እዩ ተቐባልነት እውን ኣብቲ ማሕበረሰብ ዓብዪ እዩ እኒኦ ስለዚ ኣዴታት ተኮይነን ናይ ኣዴታት ናይ ባዕለን ሞያታት እዮም ኣቦታት ነይሩ ዝወደብናዮም ስዳ ስዋኣት ኮይኖም ወዲብና ዝሰርሑ ዝነበሩ ኣብ ናይ መዓር ሓፍቲ ሰሪሖም ነይሮም እዮም ምስ ማረት ኮይና ዝሰርሓ ናይ ሓደ ፕሮጀክት ነይሩና ኣብ ናይ ንህቢ ኣብ ናይ መዓር ምምራት እዮም ሰሪሕና ናይ ደን ሃፍተ ገነት ምልማዕ ኣብ ናይ እንስሳት ምህጣር ስራሕታት ስለዚ ምስቲ ባህልና ምስቲ ናይ ከባቢ ኩነታት ዲዛይን ብምግባር ተፈላለዩ ፕሮጀክታት ዲዛይን ብምግባር ብምሉእነት እዞም ስዳ ስዋኣት እዚኦም ካብ ተጠዋርነት መንፈስ እውን ክፍጠር ይንደል ፕሮጀክት ዕላማ እውን ተጠዋርነት ምፍጣር ይኾነ ከም ተጋሩ እውን ኩሉ ትግራይ ከም ዝፈልጦ ትግራይ ሰሪሑ ፅዒሩ ዝቕየረላ ማሕበረሰብ ኩሉ ዝኣምን ንሳ እዩ ግዜያዊ ፀገማት ብግዜያዊ ዝኾነ መፍታት ፍትሕ እዮም ድሕሪኡ ግን ብዘላቕነት ክነብር ተኮይኑ ትስዳስቡ ግን ናይ ባዕርሱ ስራሕ ናይ ምስራሕ ስራሕታት እዩ ስለዚ እዚ ንምግባር ምስ ተጋሩ መጀመርያ ዝኾነ ምስ ተጋሩ ንትግራይን ፅቡቅ ዝሓሱ ኣካላት ብሓባር ብምስራሕ ፕሮጀክታት ዲዛይን ብምግባር ናይ እግሪ ምትካል ስራሕታት ንሰርሕ ኢና ማለት እዩ ኣብዚ ውሽጢ ስራሕታት እውን ምስቶም ዶኔት ዝገበሩ ኣካላት ምስ ባንክታት እዚ ፅቡቅ ዝኾነ ፖዚቲቭ ዝኾነ ግሪን ላይታት እውን ካብ ባንክታት ረኺብና ኒና ስዳ ስዋኣትስ መልቃሕ እዚ ዓብዪ ዝኾነ ኢኒሽቲቭ በቃ ስለዚ ዝኾነ ኣካል እዛ ዓዲ እዚኣ ዝኸፈለ ኣካል ዋጋ ማሃብለስ ካብዚኣ ትጅምር ካብ ዘለኻያ ትጅምር ካብቶም ዝሓዝዎም ሕዚ ዝሕግዞም ዘሎም ተጋሩ ፈታቱ ተጋሩ እዚ ብጣዕሚ ዝገርመካ ተጋሩ ጥራይ ይኹን ፈታቱ ተጋሩ እውንስ እቶም ዝፀጊዮም ዘሎ ስዳ ስዋኣት ይሕዙ ኣለዉ እሳቶም እውን ብምትሕባር ዓቕሚ ምፍጣር እዞም ስዳ ስዋኣት እዚኦም ብዘላቕነት ካብ ዘለዎም ፀገም ዝወፅሉ መንገድታት እውን ዲዛይን ኣብ ምግባር ንርከብ ኢና እሱ ካልኣይ ስቴፕና እዩ ዝኾኑ ማለት እዩ ስለዚ ናይ መጀመርያ ስራሕና ግን ትህልውነኦም ምርግጋፅ እዩ ምክንያቱም እዞም ስዳ ስዋኣት እዚኦም ክንስእኖም የብልና እንተሃልዮም እዮም እቲ ካልኣይ ተዓንተው ዘለናዮ ክቕፅል ስለ ዝግብኦ ስለዚ መጀመርያ ህልውነኦም እናረጋገፅ ተዓንተው ዘለካ ናይ ምትሓዝ ናይ ምትስራሕ ዝሰርሕ ቀፂልና ግን ናይ እግሪ ናይ ምትካል ስራሕታት ብተፈላለዩ ፕሮጀክትታት ካብ ተፈላለዩ ዓለም ለኽን ናይ ዓዲ ውሽጥን ዘለዉ ትካላት ብሓባር ብምስራሕ ናይ እግሪ ምትካል ስራሕታት ክንሰርሕ ኢና ማለት እዩ ንሕዚ 140 እዮም ግን ናይና ትልሚ ግን 10,000 እዩ 10,000 ብሓደ ሻብ ግን ክንረኽበሎም ይንኽእልን ሕዚ 10,000 ኢልካ መዝጊብካ ትሒዝካዮም ካብ ካሊእ ድጋፍ የግልልዎም እዮም ስለዚ ነቶም 140 ሕዚ ካብ ብዝተፈላለየ መልክዑ ንግዜያዊ ናይ ምግቢ ደገፍ ዝኸውን ሕዚ ካብ እንግሊዝን ከባቢኣን ዝረኸብናዮ ልዕሊ 3.5 ሚልዮን ንሸሕር ተገዚኡ ሓደ ኩንታል ሂብናዮም ኢና ንገሊኦም ን35 ፍርቂ ኩንታል ብድሕሪኡ እውን ለሚና ዝረኸብናዮ ሕዚ ድማ ብ5,000 ንገሊኦም 3,000 ኣብዚ ሓድሽ ዓመት እውን ኣብፂሕና ኣለና ከመይ ኣለኹም ናዞሩ ሒዞም ከይዶም ከመይ ኣለኹም እዮም ዝብልዎም ብዘይ ምንም ወጪ መኪና ጥራሕና ነካረይ ኣሎ ንኣልጋ ንትሕዘሎም ኣብ መዓልቲ 2 ግዜ ክበልዑ ንፈቅድ ስሕን ደራረን ቁርስን ባዕሎ ይቁርሱ በዚኣ ተቆጢባ ይኸዱ ማለት ከባቢ 400 ምስ
ألقوا مسكول زعم حد كذي خلط خوينا مهرس الماكينة ونزهر السلوكنات له كشاب شرارو جاف بعد ما قيدمون إذا حقوا سلوكنات إني حزي أفت ويب سايت نعم مسارات إن كالوت زملكوتو دايركتور سلزلو تا بروجكت كميل لخون زت حمابر بروجكت دايركتور اليوم زي إن صني حمد الدحري كترخو متخيلي خا صم تجلس ووز بلز جن بحد جزء عصرت الشحيل كاتحيس كجن كاب كالي حاجز يوم زبللو مهنياتهم تمرمي لهم يوم بأرديتك تمرمي لهم يوم سلز بهالو كي يقولوا لهم أنت نحزي شحنا 4 حزنا لنا حز زاجيد خلتمئتن قالن مزحنا لنا حدا بقوة منت زتطور لنا نقول يوم شوعة تشح زمودو لهم نيونا نورحي حمش تشح زمودو نيو سلس تشح تاز تحت سلس تشحيا زمودو لهم نيو حز قوامس حتى أساسيرنا لنا حزن ما نقول لنا هنا تمشي حكن ركب مالتي تقرأي I don't know كمان قد أم خوين بب 30 عامته زخونا كوينات يفتري كوينات بفتات رازي خونا جن كوينات مستفترة بزح زال أصر زال ما حمر سوون يتفق متفق رازي خونا دمو نعطو متفق دمو بدحريتو قالوا كله خوين زغص المحبر سوون أكبر تسأجم كأتي جور لذي زي بحوار بمتحوار بحدنت بحوار بمسرحي تسأجم زي في التحت سخيل بخميتي لنا هذا حساب زلوا أكل تهلو تحسبت أنا حجز كبحوار نابت جبار كتعطوا الدنيا مالتي لذي عاوز مسارات كيرنا مس ناي تجري كنا تتغير زدوليو نافت نور كنا تتقبل زدوليو أكلات اليوم لذي مساعتهم تعرف كاب بمردا نايت محرسب جبط خنا تسأجم تعيزل بزجبع مقربي دلي ياكم تفلتو NGO صارت لها ولا مو سيسوس وين كانت صارت لها كومبتيشن حسابي هاتشت زخون أكل حساب كاتشت سو حساب كاشيت كأها أنت محرسب تدقف مالتي سلوزي محرسب زتأكل محرسب جزائي تقوم زي خونس بزلاق النت لو تخمس زغل حسابات بمنزع بمتتتو مس ملكتهم على ملخت كالات مس تجارو specifically ناتهم مجمع تجارو يوم توصلي فيل جورو كأوقات لهم على ملخت أبنا humanitarian سرعتات سرعة أكلاتهم بمكل جو بحوار بمكل جو لو تحت بمسع يكبر النايو بحوار بمسرح وين تسأجم كفتح الصغير تشخم مزيس ناي كله تجراي شخمي سو شخمزي بحوار شير تجرناي تسأجم يقول مثالي ترينايو كاب هلوات زلنا دهنا بزح سوات كافتم زلوا صدق سوات كنده هلوات نينا ناقص التخيل بتعمل شتى سلازي إحنا زلنا تجارو نوزع عام زلنا تجارو نوزع خافتم عام زي ولا من أنا حسب زلنا سلازي عامنا أنا حدا وقت تمزينايو أنا حدا حسب تمزينايو تحاورنايو تسأجم زين مفتاح بتاع مقلل يزخون بعوي وجن ناب زلاق زخونة مفتاحات نام مزع كنسر هنين عام محارس الزفترول حدا أكل حدا سوي دمو حدا سراس وقت رايزي خون تسأجم كم تخص جبنا كم محارسة كم تجارو تسأجمنا عن مفتاح بحوار كم قصاص يدلين عفتم قصاص وش تجن ناي كل عام كنت كم نايك الدنيا ماتي بعد حفتي نجاداي مهور including politicians يلي كاي أفزي ناي كله تمرتن وصيتي بروديس لقبلك حرستاي كله حيوانات مرحي كله يدلي كاي ناي قرشبون financial source يدلي كاي ناي بانكتات source يدلي كاي ناي زيوم عقمتات أنا جيخا تسرحنا بحوارنا مردا تبزحنا تايد بان if we share the same vision ودمو حوارا زخونه علامه تحيزنا تتأجل نفتح لا مجمرة ألف زخونه مفتحي لأمن متأمم مع المبزح معارة زخونه رديت مهلا أفت محرت تفتيرو تتأجل زين مفتح قليل زخونه ناي coordination collaboration صراحة تسرحنا بحوار تتأجل كم فتحنا خلينا حزنا هنا قلت أيو أو كميل لهم قلت إينا project نا قلت بلان يزلنا حدا بلان مجمرة متححزي بيتساب مفتعر دحر بيتساب مفتعر تخيل أي بلان أنت أيو أوكي ورحي نحجز كاتراح زي كون كاتنبرس بيتساب كغير كايولا كون حر إجر ختت كلوت كلني كا سو إجر نختكل تاينا أنا حسب
ናይ መጀመርያ ስልጠና ይወሃብ ስልጠና ተዋሂቡ እንታይ ክሰርሕ ከም ዝደልውን በትናቱ ዓቅሚ በትንሱ ዘለዎ ሃፍተ ገነት እንታይ ክሰርሕ ከም ዝደልውን ኒድ አሰስመንት ወይ ናይ ድሌት ዳሳስ ይግበር ናይ ድሌት ዳሳስ ምስ ገርበ ብዘርፉ ዝሓሰብናዮም ነማክሮም ሰሞያውን ነው ዝተፈላለዩ ናይ ቢዝነስ ፕላትፎርምታት ማለት እዩ ድሓር በታ ድሌቱ በተን ዘውፃና ናይ ቢዝነስ ፕላትፎርምታት በእነሰልጥኖ ትቤተሰቡ ነታ መጀመሪት ክትከውን ትኽእል ስራሕ ተንበቦርሕ ዝወዝነበረ ቅርሺ እክበቢሉ ናይ ዓመት ናይ 2 ዓመት በሓደ ግዜ አኪቡ እግሪ የተሓሕዞ ማለት ድሕሪ ከታተሎ ከምዚ ዓይነት መንገዲ እውን ንኸዶዝ ጀመርናዮ እኔ ተን ባንክታት ተን ማይክሮ ፋይናንሳት እውን ሓደ ምስአን እውን ዝጀመርናዮ ዲል እኔ ከምዚ መንገዲ ሳፖርት ክገብራ ማለት እዩ ሰብ ከም ንኸይድ ኣለና ንሱ ካብ ዝቕፅል ጥሪ ክንጀምሮ ፕላን እኔና ማለት እዩ ተም 250 ሒዝና ኣለና ሕዚ ትምትሓሓዝና ቀፀልና ድድሕሪ ይስኻ ተም 250 ካ እግርና ትከልካ በቲ ስፖንሰራም ወይ ድማ በቲ ቤተሰቦም ንሱ እግርና ትከሎም ክኸይድ እግርና ትከልካ ምኻድ እውን እኔ ብስም ዝሕግዙ ሰባት ክነዋግዕ ተለና እውን ደስተኛታት እዮም ምስሩ እውን ገሊኦም እውን ወርሑ ሕና ሓፀበይ ካብኢልናስ ከመይ ፅቡቕ ይመፅንና እስኪ ዝኾነ ነገር እግርና ክነትክሎም ክነተሓሕዞም እንታይ ተሓስቦ ነገር ኢሎም ይመኽሩና እዮም ድሓር ትብለካ ዘለኹ ኢና ንሕና ከዓ ንገብር ክበቢልካ ተሰልጥኖም ድሌቶም ትፈልጥ ድሕሪ ድሌቶም ፈልጥ ካፍታ ዘላቶም ዝነብሩላ ዘላቶም ሪሶርስ ናብ ኣዝኾነ ነገር ወሲኽካ በታ ድሌቶም ክቕፅሉ ምግባር እዙይ ከም ሓደ ፕሮጀክት ሓዝና እዩ ማለት ካልኦት ምዚ ጎድና ጎድኒ ንሰርሖ ዘለና ስራሕቲ ድማ ክብለልካ ኣብ ህንፀት ሰላምን ሕውየትን ስራሕቲ እውን ንሰርሕ ኣለና ናይና ትካል ኣረጋውያን ንኣረጋውያን እውን ዝሕግዝ እዩ ስድራ ስዋኣት ያው ኣብ ትግራይ ኣረጋዊ ተልካዮ ስድራ ስው እዩ ዝበዝሕ ወይ በቀጥታ ውሉዱ ኣስዊ ኢሎ ወዲ ሓፍቱ ወዲ ሓው ባዕሉ ዝሕግዞ ዝነበረ ኣስዊ ኢሎ ሰበይቲ ወዱ ሰብኣይ ጓሉ ኣስዊ ኢሎ ስድራ ዘይኮነ ኣረጋዊ የለን ኣብ ትግራይ ከም ዘጽናዕናዮ ስሳ ኣብ ኣክሱም ዝርከቡ ኣረጋውያን ኣብ ሕውየትን ሰላምን ፕሮጀክት ኣብ USAID ስዒርና ናይ ሰላምን ሕውየትን ሰሪሕና ብጣዕሚ ጽቡቕ ሕዚ ድማ ምስ ጀርመን ኤምባሲ ምስ ማሕበር ደቂ ኣንስትዮ ኮይና ጨርጨርን ቦራ ስላዋን ኣብ ናይ ሕውየት ደቂ ኣንስትዮ ድማ ንሰርሕ ኣለና ስለዚ ናይና ስራሕ ኣብቲ ማሕበረሰብ ኣብ ሰላምን ሕውየትን ስራሕቲ ምስ ትውግእ ዝተኣሳሰረ በሰላም ናይ ምሕካም ስራሕቲ ኢና ንሰርሕ ኣለና ሕዚ ማለት ምስ ካልኦትን ምስ ብዙሓት ካልኦት ፕሮጀክታት እውን እኔውና ኣብ ጫፍ ዝፅበሑ ፕሮጀክታት እኔውና ቅድሚኡ ናይ ትግራይ ማሕበር ኣብቲ ቀዲሙ ዝሰርሕናዮ ብንእሽተይ በጀት ናይ ምቁቋም ስራሕቲ ምስራሕ ትግራይ እውን ብሓደ ማሕበር ኣረጋውያን ክምራሕ እውን ዝገበርናሉ ኩነታት ነይራ እውን ዓብይ እጃም ወሳኒ እጃም ነይሩ ኣብ ዝቕፅሉ 5 ዓመታት 10,000 ስድራ ምትሓሓዝ እዩ እቲ ዋና ስትራቴጂክ ትልምና ኣብ 5 ዓመት ውሽጢ 10,000 ስድራ ምስ ቤተሰቦም ምትሓሓዝ ወይ ከዓ 10,000 ስድራ ምምላእ ማለት እዩ ዝጎደለ ምምላእ ከም ዓይነት እቅድ ኣለና እዚ 1400 ሒዝናዮም ዘለና እስካዕ ዝቕፅል ተሓሳስ መወዳእታ እንደምንም ንምውዳእ እቅድ ኣለና ንንቀሳቐስ ኣለና I think ተስፋታት እውን ኣለዎ ካብ ቀፂሉ ድማ በብዙሩነት እዮም ታሽሙኒ ምክንያት ነቲ ራንደም ስለ ዝኾነ ብሓደ ግዜ እክብ ቢልካ ይትእትዮም ብናይ ፀገሞም ቅደም ሰዓቢኻ ትእትዮም እቶም 1,400 ኣብ ብጣዕሚ ከቢድ ኩነታት ዘለዎ ኢልና መልሚልና እቲና ኣለና ሕዚ ቀፂልና ነእትዮም እንደገና እንተስ 1,000 እንተስ 2,000 ገና ክንደይ ከም ነእቲ ይወሰናን ንቀዳም ንኻልኣይ ዙር ንሳቶም ከዓ እንደገና መልሚልካ ትእቲ ካፍቶም 2,000 እንደገና ብራንደም በዕድልኩም ናተሓሓዙ ይቕፅሉ عندنا أصل كأخبار بعمته نعصلها تأتي مالتي هم غيركا ناتحاسكا تكر قلنا دما الناس التنكا نيدوم نافلتكا صح ناتحاسركا تخيل مالتي حسب زين تأيوت وانا تارجتنا حدا ريسورس بقليلو إنا شير نقبر زلنا بحدا جزينا 10,000 كرخت كيلومتر تلك 100 شح كوازد لي كاتقينون 10,000 100 شح كوازد لي كاتقينس احتين كبازح حيو 10,000 ب100 شحس حدا بيلين كازنا منقستي وي كاز زغونه كازنا وزي خاخت انفست كدغور خبيدي من 100 شح حد حق زاي او دغز لهون او تعد لهم بعد حفتي حدا سم 100 شح نا غبر خت حاحزو كن قليل معناته حدا اون يغور له
ቤተሰብ ይኮን ለው በቀረባ ይከታተሉ ለው ዝጎደሉ ይምልኡ ለው after business ውን ከይሰንፈጭ ኻና ለሞራል ይሄበለው خلای እንደገና ተቀርሽውን ቀሊል ይዝኸውን ካብ ሓደ ሰብ 100 ቢሊዮን ካብ ሓደ ኻዝና ተውፅእ ግን ከቢድ እዩ ስለዚህ ከምኡ ስለዝኸውን ከምዚ መንገድና ገበርካ ክኸይድ ዝኽእል እዩና ኣብዚ ዲያስፖራታት እውን ብጣዕሚ ክምስገኑ ይግባኦም ስራሕቲ እውን ዝሕግዝ ኣለዎ እዚ ክምስገኑ ይግባኦም ብከምኡ መንገድና ገበርና ክንከይድ እዩ እቲ እቅድ ናይ ኣረጋውያን ማሕበር ሰርቲፊኬት ከልዎም በብወረድኡ ናይ ኣረጋውያን ማሕበር ናይ ዓለም ለኸ ናይ ኣረጋውያን ማሕበር መዓልቲ እውን ከኽብሩ ኣካል ጉድኣት እውን ተመሳሳሊ ብዙሕ ንድግፍ ኢና ንደቂ ኣንስትዮና ኣረጋውያን እውን ንድግፍ ኢና ስለዚ ምክንያቱም ደቂ ኣንስትዮ ኩለን ብድሕሪተን ኣረጋውያን ኣለውዎን ወይ ሰብኡተን ኣረጋዊ እዮም ሕዚ ዝሓዝናየን እኒአዋ ስድራ ስዋኣት ዝጃጀቡ ዝኣረጉ ሰብኣየን እየን ዝጥውራተን ኣንስቲ እሶም እዮም ዓበይቲ ብዕድመ እውን ኣብቲ ባህልና ዝነበረ ዓባይ ንእሽተይ ሰብኣይ የተእትውን ንዓብይ ሰብኣይ ግን ንእስ ዝበለት ካብ ብዕድሚኡ ትሕት ዝበለ ኣቦይን እነይን ብ10 ዓመት ይፈላለዩ ዕድሚኦም ናይ ኣቦይን እነይ ማለት እዩ ስለዚ እዚ ተፈላላይ ሎ ማለት እዩ ጽቡቅ በታናይ መጨረሻ ክጅምር ኣገባብ መላምላና ኣገባብ ፀናዕና ያው ምስ ማሕበራዊ ጉዳይና ወላ ኣሲርና ምስ ማሕበራዊ ጉዳይ ወላ ኣሲርና ክራይቴሪያ ንሕና ኢና ነውፅኦ በዚአን ክራይቴሪያ መሰረት ኢልና ቀጣታት እውን ናይ መመልመል ቀጣታት ነውርድ ካብኡ ምስ ዞባ ምስ ወረዳ ዘሎ ማሕደርቲ ምርዳእ ጌርና ኢና ብድሕሪኡ ትዘሎ ዳህሳስ ፍቲ መሬቶም ዘሎ ጽንዓት ንወስድ በቲ ዝወሰድናዮ ጽንዓት መሰረት ያና ሕድሕድ ጣብያት ኮታ ይወርድ ማለት እዩ ሓራፍታ ሕድሕድ ጣብያ ትወረዳ ተጣብያ ማሕዳር ኣሎ ቶም ማሕበር ናይ ስድራ ስዋኣት ማሕበር እውን ኣሎ ስድራ ስዋኣት ማሕበር ኣሎ ናይ ደቂ ስዋኣት ማሕበር ኣሎ ሳቶም እውን ክሳተፍሉ ንገብር ማሕበራዊ ጉዳይ የማእኽሎ ይሳተፎም ማለት እዩ ድሓር ብቅደም ሰዓት ፀገሞም መልሚሎም ቶም ጣብያ ዘሎ መልሚሎም ወረዳ ይዎ ወረዳ ጠሚሮ ናይ ተንጣብያታት ንዞባ ይዎ ዞባ ጠሚሮ ካ እንደገና ንዓና ይመና ማለት ክተን ናይ ዞባ ዝተጠመራ ዶክሜንት ሒዝና ንሕና ናብ ሲስተምና ነእቲ ማለት እዩ እዚ ፋይል ብሃርድ ኮፒ እውን ፋይል ንገብሮ ኢና ብሶፍት ኮፒ እውን ፋይል ንገብሮ ኢና ማለት እዩ ስለዚ ከማ ጌርና ኢና ንኸይድ ኣብዚ ኣጋጣሚ ኮይኑ ዘም 1400 ብዝተፈላለየ መንገድ ደግኒናዮም ኢና ካብ እንግሊዝ ተወለድቲ እውን ናብ 3.5 ሚልዮን ረኺብና ንሓደ ሓደ ስድራ ሓደ ሓደ ቁንጣል ክንሕግዝ ዕድል ፈጢሮምልና ን800 ስድራ ስዋኣት ብቐጥታ ረኺብና ወሪድና ሂብናዮም ኢና ፋይል እውን ኦርኔል እውን ባዕልና መሊእና እዮም ትወሰደልና ከም ዘሎ ኮይኑ ግን ብፈረስቲ ሲንካ እንደገና ባዕልና ወሪድና እውን መሊእና ኣብኡ ዝረኸብናዮ ተመልመለ ኦልሞስት 95% ትክክል በታ ዝደለናዮ ክራይቴሪያ መሰረት ተመልመለ 5% ኣይሰኣንን ካብ ክራይቴሪያ ወፃኢ ይሕልፍ ኢሉ ግዛዕ ዝተገበረ 95% ግን ትክክል እዩ ንዝቕፅል እውን ከምኡ ዓይነት እቅድ እዩ ዘለና ሕዚ ብዙሕ ተመክሮ ወሲድና ኢና ካብዞም 1400 ብዙሕ ተመክሮ ስለ ዝወሰድና ኣብ ምንታይ ጉድለት ነይሩ ምንታይ ጥንካሬ ነይሩ ንፈልጥ ኢና ናይ ኩሎም ናይቶም ናይ ወረዳ ማሕደርቲ እውን ቶም ዞባ እውን ኣዳሹ ኣለና ስለዚ ብዝግባእ ተማያይጥና ተረዳዲና ኢና ሕዚ ትምልመላ ዝሓሸ ኮይኑ እዩ ክቕፅል ቀዳማይ ዙር እውን ብዝተፈላለዩ ምክንያት ተሪፎም ዝነበሩ ቅድሚያ ክወሃቦም ዝግባእ እሶም እውን ዝካተትሉ መንገዲ ጌርና ኢና ክንቅፅልና ታገባብ መላምላና ከምኡ እዩ ዝኸይድ ካብኡ እቲ ናይ ክንሕልፎ ንደሊ እንታይ እዩ ማለት $1 መዓልቲ ኢና ንብ ዘለና ሓደ ስድራ ስውእ ያው 2013 14 ከመይ ነርና ንፈልጦ ኢና እቲ ናይ ሕሉፍ ከም ዘለዎ ኮይኑ ሳላቶም መናእሰይ ኣላዘም መሸላት ኢና እቲ ዝረኺብናዮ ነተንፍሶ ዘለና ሰላም ብዛዕባ መጻኢ ትግራይ እውን ንሓስብ ዘለና ስለዚ ነዚ ዋጋ ዝኸፈሉ ስድራ ሕዚ ኣብ ጎልጎል ክድርበዩ ይብሎም ግድን ክኸውን ኣለዎ ኣይኮነን ናብ ግድን ዘእተየና ዘእቲ ኩነታት እኳ ተዝህልየናስ ግድን ኢና ክንገብሮ ንግባእ ንሕና 3 ግዜ መዓልቲ ንብለጥ ኮይናስ ቁርሲ ምሳሕ ድራር ንብለጥ ኮይናስ ሞቶም ስድራ ዘይበልዑ እንተኮይኖምሲ ሓዲኡ ገዲፍና ሓዲኡ ንዓቶም ሂብና በቲ ክልቲኡ በሊዕና ክንከይድ ንክእልኒና ምክንያቱ ምእንታና ስለ ዝኾነ ዝሓለፉ $1 100 ቅርሺ 100 ቅርሺ ኣብ ካፍቴርያታት ናይ ሻሂ ዋጋ
بتن خلو زلنا نريا خانة حنت بيرا وجا سازن إذا سدرازي زي أم إنفست مقبار زي أخفتان تكما غنيسنا مهاب كباري كنت كلا عليه أيكونن ببعض هفت درجة ترى زيجا ما أخلي أتاتزل وسوون نحرتها كوميتمنت وسيدوا قال عليه سلازي بزخلنا يوم متن سدرانا ندحريت كي ترفو سولتنا ندحريت كي ترفو بزخلنا يستواصل غيرنا نحاس اوكي بينتنا زخبدنا انتو قلت سلسته سو كنا ممكن حزن خلينا بحدا خوينا حدا سدرا ناز نخلينا بينتنا نخل كان دغنا ያው ስድራና ጌርና ደቅና ዘልዕዎ ስድራና ዝኾኑ ወጌርና ውን ክንከይድ ንኽእሊና ምክንያቱ አቦኦም ነዲኦም ተሰውኦም በረኻ ዝተረፉ ደቂ ሱባት ኣለው ሰለስተ ኣርባዕተ ደቆም ተሰውኦም ኣብ ዓፃው መቀና ዘይብሎም ስድራታት ኣለው ፕራክቲካል ኣብ መጽለሊ ዝርከቡ ሰለስተ ደቆም ተሰውኦም በይነን ተረፍ ኣዴታት እንዋ እዚአን መን ክንድርበን መን ክመጸልና ንሕና ተጋሩና ክንሕዘን ዘለናና ማለት ዘይተኣከቡ ስለ ዝኾኑ ተኣኪቦም ድምጽ ስለ ዘየስምዑ ዘይለው ይመስለና ኣለው ብጣዕሚ ከቢድ እዩ መሬት ወሪድና ክንሪኦ ተለና ንሕና ከቢድ እዩ ስለዚ እዚ ኩሉ ግዜ ክንሓስብ ክንክእልና ሰላም ኢልና ንሓስብ ተለናስ ነዞም ስድራ እዚኣቶም ክንሓስብ ክንክእልና እና ምሕሳብ ጥራሕ እውን ዘይኮነ ኢድና እውን ክፍታሕ ክእል እኒሄ ፕራክቲካል እውን ክንሕግዝ ክንክእልና ትዝዓበይ ነገር ክትሕግዝ እንከለኻ ንባዕልኻ እዩ ትርካቱ ምክንያቱ ቅርሽካ እኮ ብተፈላለየ ቦታ ይጠፍእ እኮ እዩ ግን ልዕሊ ዞም ስድራ እዚኦም ዘርክዕካ ነገር ግን የለን ክልተ ስራሕ እዩ ሓደ ታሪኻዊ ሓላፍነትካ ትዋፅእ ኣለኻ ካልኣይ እንደገና ኣእምሮዊ ርክዓት እውን ትረክብ ኣለኻ ማለት እዩ ስለዚ ግዴታኻን ተሓጓስካን ትረክብ ስለ ዘለኻ ግዴታኻ እውን ትዋፅእ ኣለኻ ተሓጓስካ እውን ርክዓትካ እውን ትረክብ ኣለኻ ስለዚ ንምግባር ነዚ ዝቁጠብ ቅርሺ ክህልየና የብሉን ማእክንደይ ኣበይ ይጠፍእ ንፈልጦ ኢና ስለዚ ብዝተኻለ መጠን ቅርሽና ቁም ነገር ክውዕል እኒአዎ የዝብል እቶም ስድራ ከዓ ብካልእ ባህል እውን እኮ ክንነግድ ንሓስብ ኢና ክንዓቢ ንሓስብ ኢና ክንመሃር ንሓስብ ኢና ሓቀ ትካላት ክልያና ንሓስብ ኢና ዓዲ ክናሃንፅ ንሓስብ ኢና ነዚ ስድራ እዚ እንተገዲፍናዮ መን ሒዝና ኢና ዓዲ ክናሃንፅ መን ሒዝና ኢና ክንነግድ ዓዲ ግድን እዩ ናይ ዋርድያ ዘድልያ ፀጥታ የድልያ እዩ ዝሕልያ የድልያ እዩ መስዋዕቲ ዝኸፍለላ የድልያ እዩ ስድሩ እንድሕር ንሕና ነድርበ ኮይና መን እዩ ፅባሕ ዓዲ ሰላም ክገብረልና መን እዩ ክሕልየልና ክትነግድ እኮ ሓላው ክልየካ ኣለዎ ሰላም ክል ኣለዎ ሰላም ወፊርካ ብሰላም ክትኣቱ ትክእለለካ እዚኣ ዝሕሊ ነዚኣ መስዋዕቲ ዝኸፍል ሰብካ የድልየካ እዩ ንሱ መስዋዕቲ ክኸፍል እንተሎ ክትነግድ እንተኮይንካ ነቲ ስድርኡ ግድን ንስኻ ክትሕሖ ከክንድኡ ኮይንካ ክተባፅሖ ኣለካ ሕዚ እንታይ እዩ ናይና ትካል ዝኸኣሉ ይገብርሎ እዩ ይንቀሳቐስሎ እዩ ኣብ ትግራይ ብዙሕ ጽንዓት ክነካይድ ንደሊ ኢና ንምንታይ ሕዚ ፕሮጀክት ከመይ ኣለኹም ንሰርሖ ኣለና ኣብ ናይ ኣረጋውያን ኩነታት እውን ንሰርሕ ኣለና ኣብ ደቂ ኣንስትዮ እውን ንሰርሕ ኣለና ግን ክነጽንዕ ጽንዓት ክንገብር ክንንቀሳቐስ ግን ዝሓሸ በጀት የድልየና ካብ ብድሕሪኡ ድማ ንሕና ካብ ኣማፃፃ ዝትካል እዚ ስቑኢሉ እናሃበ ዘወረ ይኮነን ቋሚ ዝኾነ ቀጻልነት ዘለዎ እቶት ንክህልዎም ስድራ ስዋኣት ቅድሚ ሕዚ እውን እናወድብና ፀኒሕና ኢና ኣረጋውያን እውን እናወድብና ፀኒሕና ኢና ሕዚ እውን ናይ ባዕሎም ስራሕ ፈጢርካ ቋሚ ዝኾነ እቶት ዘእትውሉ መንገድታት ንምፍጣር ናይ ባዕልና ጽንዓት ክንገብር ኣለና ተነኣስ እውን ንኦም መቋቋሚ ዝኾኑ ነገርስ የድልየና ክልተ ነገር ኢና ንደሊ ኣለና ሕዚ ሓደ ብቋምነት ክትሓዙ ዝግብኦም ስድራ ኣለውና ህፃውንቲ እኒአውና ክመሃሩ ዝግብኦም ወለዶም ዝተሰውእዎም ኣረጋውያን እኒአው ጠዋሪ ዘይብሎም ጠዋሪኦም ዝሰኣኑ ነዚኦም ምሕብሓብ ነዚኦም ድጋፍ ምግባር ቋሚ ዝኾነ ድጋፍ ክህልዎም ዝገብር ዓይነት ኩነታት ምፍጣር ሓደ ነገር እዩ ገሊኦም ግን መንቀሳቐሲ ገንዘብን ከመይ ይንቀሳቐሱ ወዲብካ ከመይ ይንቀሳቐሱ ሓሳብን እምበር ጉልበት ዘለዎም እኒአው ዓቕሚ ዘለዎም እኒአው ንዞም ዓቕሚ ዘለዎም ባዕሎም ሰሪሖም ንክነብሩ ምምችቻው ባይታ ምምችቻውና መንቀሳቐሲ ገንዘብ መሃብ እዩ ዘድሊ ተጠወርቲ ኮይኖም በብወርሑ ኣየድልዮምን ገሊኦም ሕዚ ዝሕግዙልና ሰባት ቋሚ ዝኾነ
ዝህብዎም ዘለዉ ሰባት ካብ ወርሒ ማህበስ ጥቕልል ኣቢልና ሂብናዮ መስ ስራሕቲ ዝፈጥሩሉ መሕሸይ ዝብል ሓሳብ ዘምፅሉና ኣለዉ እዮም ንሕና እውን ከምኡ ኢና ንደሊ ቅድሚኡ እውን ከምኡና ገበርና ኢና ፀኒሕና ነዋኒ ባልትና ብዝብል ዘቋቁምናየን ናይ ሃገር ሰላም ኣደታት ማዕርና መቐለ ዩኒቨርሲቲ ቀረያ ኣሲዙ ሽሮ በርበረና ፃዕና ዘእትዋ ናብኡ ደረጃ በፂሕናየን ነርና ኢና ሕዚ ከመይ ጌርካ ወዲብካ ተመስርተን ሕጋዊ ኮይነን ከመይ ኢለን ይኸዳ ድሓር ድማ ናይቱ ማሕበረሰብና ባህሊ እውን ብፍላይ ማሕበርና ብዙሕ ልምዲ እኒአዎ እዩ ገሊኡ ዝፋተይ ዝፋቐር ብሓደ ጌርካ ወዲብካ ተመሳሳሊ ስራሕ ክሰርሕ ትገብሮ ኢኻ ገሊኡ ድማ ምስ ሰብ ክቐርብ ዘይደሊ ድማ እኒኦ ግን ድማ ናይ ባዕሉ መንቀሳቀስ ይብካዮ እሱ ዝደልዮ ዓይነት ስራሕ ድማ ፈጢሩ ንታሰርሑ ትኸውን ድጋፍ ናገበርካሉ ትኸድ ዝደሊ እኒኦ ክእለቶም እውን ብክእለቶም መሰረት ዝገበረ ስራሕቲ እውን ናይ በትሉምዶም እውን ዝኸድሉ መንገድታት እኒኦ ስለዚ ስድራ ሰውኣት ኩሉ ግዜና ጠወርና ክንነብር ኣረጋውያን ሰውእና ኩሉ ግዜ ንእሽተይ ናሃብና ክነንብሮም ኣይኮንና ንደሊ ንባዕሎም ስራሕ ዝፈጥሩ ኣለዉ ኣረጋውያን ኮይኖም ደቆም እኒአዎም ስራሕ ዝሰኣኑ ደቆም ሕዚ ነቶም ኣረጋውያን ክጥውሩ ኮይኖም ነቶም መናእሰይ እውን ባዕሉ ታቦታዶ ትመርሖ ስራሕቲ ኣባላት ኮይኖም ብሓደ ስድራ እውን ስራሕ ክመስርትሉ ዝኽእሉሉ ኩነታት ናይ ምፍጣር ከይድታት ክትገብር ይግባእ እዩ ማለት እዩ እና እዚታት ንምግባር ግን ብዙሕ ደገፍ የድልየና እዩ ማለት ሕዚ ሎማዓንቲ በዛ ኣጋጣሚ እዚ ኣብዚ ሚድያ እዚ ናይና ስምን ከመይ ኣለኹም እዩ ናይና ፕሮጀክት ናትኩም ድማ ሎሚ ዝብል ሎሚ ተዘይሓጊዝና ፅባሕ ንብል ተኮይና ፅባሕ ያው ሎሚ ተሓሊፋስ ፅባሕ እውን እታ ፅባሕ ይትውዳእን ፅባሕ እያ ሎሚ ግን ሎማዓንቲ እያ ሎማዓንቲ ስለ ዝኾነት ሎማዓንቲ ንሓግዞም ሎማዓንቲ ክነቃቁሞም ንሕሰብ ስለዚ ትካልና ብቐጥታ ምስቶም ዝተሓገዝቲ ስድራ ዘራኽብ ኣካይዳ ስለ ዘለዎ ብቐጥታ እውን ተሓታቲ እዩ ምናልባት ካብ እንግሊዝን ከባቢኡን ማሕበረሰብ ዝተለኣኸልና ዝተዋሃበና ገንዘብ እውን ከመይ ጌርና ተግቢርናየን ናይ ብጣዕሚ ብዙሓት ቶም ዝተዋሃቡ ሰባትስ ናይ ባዕሎም ፊርማ እውን ናይ ባዕሎም ብቪድዮ ዝተቐረፀ ምስግና እውን ጌርና ኢና ሰዲድና ኣለው ተን ወፃእታትና ናይ ኣልጋ ናይ ምግብተይ ቀረየት ናይ መኪና ክራይተይ ቀረየት እውን መኪና እኳ ለሚና ኢና ነዳዲ ኢና ባዕልና ገዚእና እምበር እዚታት እውን ንባዕሉ ተሓታትነትናስ ከመይ ከም ዝኾነት ኣረጋጊፅና ኢና እቶም ዝሕጉዝና ኣለው ከባቢ 250 ዝኾኑ ለጋሳት ዝሓዝዎም ሰባት እውን ብቐጥታ ብስልኮም ብኣካውንቶም ኢና ማለት ብስልካ ረኺብናዮም ኣካውንቶም ሂብናዮም ብቐጥታ ከይድ ክበል ተቐበሊ ህንድዚ ሰዲደልክ ኣለኹ ዝብሉ ስድራ ኢና ኣራኺብና ቤልጅም ዘሎ ኣቶ ክንደያ ኮረምያ በፂሐቶ 2 ሰባት እዩ ዝሕግዝ ተሓንቲ ኮረምያ ኣብ ዝሓለፈ ዓመት በዓል መፅኡ ቀጥታ ኣትዩ ንመቐለ ኣትዩስ ናይ ኣድራሻ ናያ ስልክ ስለ ዘለዎ ናይታ ዝድግፋ ኣዶ ስልክ ስለ ዘለዎ ንኮረም ከይዱ ኳዕ ፀሕክን ሓድሽ ዓመት ኢሉ ሓጊዝዎ ናይ ዓመት በዓል እውን ሂብዋ ማለት እዩ ሕዚ እዚ ብቐጥታ ናባና ኣይኮነ ድሕረ እዚ ስድራ ፈጢርና ኣለና ናብ ስድሩ እዩ ሓየሎም ዝበሃል እውን እኒአና ተሓየሎም እውን ተመሳሳሊ ገሊኦም ኣብ መቐለ እንዳባጉና ይበፂሕሞ እቶም መቐለ ሕዚ ቀረባ እዋን ተመፅኡ መቐለ መፅኡ ኣማዓልኩም ክብሎም ኣብ እስራኤል ዘሎ ገብረ እግዚአብሔር ዝበሃል ሓንቲ ኣበሪት ትበሃል በዓል ገዛእ 3 ቆልዑ ገዲፉላ እንኡ ገዲፉላ ዝተሰውአ በፂሓቶ ኣብ ትግራይ ምስ ዘለዎ ስድሩ ኣተሓሒዙ ዓመት በዓል ሕዚ ኣብ ገዛእ መፅኦም ብዒሎም ድሓር ድማ ሒዞም ዋኸይዶም ናብ ገዝኦም ስለዚ ስድራ ኢና ንፈጥር ኣለና ንዚ ከምዚ ዝበለ ስራሕና ድማ ስለዚ ትግራይ እንድሕር ውሕስናና ክትኮን ኮይና እዞም ስድራ እዚኦም ምሕጋዝ ግዴታና እዩ ካብ ንእሽተን ነገር እያ ብኣውሩ ሂወቱ እናሃፈ ኣካሉ እናጉደለስ ነታ ናቱ ስድራ ዝተወሰነት ቅርሺ ኣስተዋፅኦ ጌርካ ምሕጋዝ ከቢድ ነገር ኣይኮነን ስለዚ ነጋዳይ እውን ክሓስበሉ ኣለዎ እዚ ምንም ፅባሕ ዝበሃል ዋዕል ሕደር ዝበሃል ዋኒን ኣይኮነን ተማሂሩ ስራሕ ዝረኸበ ኢንጂነር
ዶክተር ብዙሕ ነገር ዘለውን ክሓስበሉ ክእል ኣለዎ ካብታ ዘግንያ ዞም ስድራ እዚኦም ሳለኦም የግንያ ኢሉ ኣስተዋፅኦ ክገብር ኣለዎ ስለዚ ብንኽእሎ ዘበለ ብሙሉእ ጌርና ስድራና ክንሕግዝ ክንክእል እኒአና ጉድኣትና ክንሕግዝ እኒአና ብኣውሮ ካቶም ስድራ ስዋእትና እውን ኣብቲ ዝበፅሕ ክነባፅሖም ክንክእል እኒአና ነዚኣ ዝረአየ ተጋዳላይ ሕጉስ ኮይኑ እዩ ዝጋደል ነዚኣ ዝረአየ መንእሰይ ፅባሕ ዝኾነ ነገር ተዘጋጥመና ሕጉስ ኮይኑ እዩ ዓዲ ዝሕሉ ስለዚ እዚኣ ክንገበር ኣለና እንድሕር ስድራ ስዋእትና ሕማቕ ቦታ ዝወድቀሉ እዮም ኮይኖም ዘለሎም ዝጥይቖም ዘየለ ኮይኑ ጉድኣትና ኣብ በረኻ ዝተርፉ እንድሕር ኮይኖም ግን ፅባሕ ትግራይ ክሕልያ ዝኽእል ኣያኾና ዝኽእል ሰብ ክህልይ ይኽእል ሎጂክ እዩ በቃ ሳይንስ እዩ ስለዚ ምስ ሎጂክ ክንከራኸር ስለዘይንኽእል ክንገብሮ ዝግባእ ነገር ክንገብር ኣለና ዝሓዘ ጥያቕ ዘላ ቀላል እያ ከባድ ኣይኮነትን $1 ኣብ ወፃእን ዝነብር $1 ማርካቶ ተግዝኦ ይመስለኒ ኣብ ውሽጢ ዓድን ዘለና ድማ 100 ቅርሺ ብዙሕ ኣይኮነትን ብኣንፃር ክነብሎ ንኽእል እሞ ኣብቶም ስድራ ከይዳ ግን ዓብይ ትርጉም ስለተምፅእ እሞ ድማ ማንም እውን ስለዘይሸርፋ ቀጥታ እውን ስለዝኾነትና እውን ትበፅሕ ሕዚ ከም ትካል ዕሪና ንምካሕሉ ካብ ዝኾነ ይኹን ዝፈልየና እውን ቀጥታ ብኦንላይን ኣብ ኣንኒወኹም ኢና ንብል ሓንቲት ቅርሺ ድንብልብሎ ሳንቲም ኣድሚን ኮስት ንቕበላ ነገር የብልና ናብ ትካል ዝመፅእ ዝቆራረፀሉ ትበፅሐለይ ዳ ይትበፅሐለይን እምነት ጉድለት ክዛዕ ትብለሉ መንገዲ የለን ምክንያቱ ብቐጥታ እያ ናብ ባዕሎም ትኸድ ባዕልኻ መሪፅካ ናብ ኣካውንቶም ብስልኮም ኢኻ ትረክብ ሕዝታ ኢናትና ከም ፕሪንሲፕል እቲ ትካል ዘድሊ እንትኮይኑ ትካል ባዕሉ ክጥይቕ እዩ ዝኾነ ሰዓት ኣድሚን ኮስት የድልየኒ ኣሎ ስለዚ ሓግዙኒ ይኽብል እዩ ኣሚኑ ይሕግዝ ነቲ ስድራ ተባሂላ ካብ ትኸይድ ቅርሺ ንዑ እየ ዝገብራ ካብ ትበሃል ግን ትቁረፃ ድንብልብሎ ሳንቲም የላን እዩ ቀጥታ እያ ትበፅሕ ትካል ግን ትካል እዩ ራን ክገብር ኣለዎ ውፅኢቱ ተራእዩ ኣሎ ዝኾነ ሰዓት ስፖንሰር ሓቲቱ ንሰብ ጠይቑ ሓግዝዎ እንተኢልና ኣዋፂኻ ክሕገዝ ዝኽእል ነገር እዩ እምበር ክንደይ ወጪ ኣለዎ ይፍለጥ እዩ ካብቲ ፅንዓቱ ጀሚርካ ካብቲ ምልመልኡ ጀሚርካ ካብቲ ሲስተም ባዕሉ ክስራሕ ንዑ ክመሓደር ናይ ቢሮስ ናይ መኪናስ ናይ ብዙሕ እዩ ግን ኣድሚን ኮስት ካብ ሕድሕድ ናብ ስድራ ትበፅሕ እናቆረፅካ ትተርፍ ዘይኮነት ብቐጥታ ሓግዙን ኢልካ ትግበር ስለ ዝኾነት እየ ዝወስዳ ዘሎ ፈለየ እየ ዝወስደን ዘለኹና ንትካል መይኑ ግዜ ትጥይቐሉ ኣሎ ምክንያቱ ዓብየልካ ስለትደልዮ ክመሓየሸልካ ዘመናዊ ክኸውን ስለትደልዮ ኢንቨስት ትገብረሉ ኢኻ ስለዚ ከም ዝኸውን ስለትድለ ኢንቨስት ትገብረሉ ኢልካ ንመይኑ ትጥይቐሉ ኢኻ እንተቐጥ እዚ ናይዚ ጉዳይና በነፍሸር ዝኸይድ ዳይሬክት ግን ዳይሬክት ባዕልካ ትልእኾ እዩ የራኽበካ እዩ ዘሎ እዚኣ ክብል ደልየ እየ ማሕበራትስ ዝኾነ ይኹን ማሕበር ምህጣር ከፍቲ ይኹን ማሕበር ህንፃ መሳርሒ ይኹን ዝኾነ ማሕበር መዓት ማሕበራት ኣለዋና ናይ ሕጊ ሰብ ሞያ ማሕበር ናይ ሕክምና ሰብ ሞያ ማሕበር ቁንጥር ኣቢልና ካብ ደሞዝና እንዶ ሓደ ስድራ እንዶ ንሓግዝ 1,000 ማሕበራት ተሃልየን እኮ 1,000 ስድራ ስውእ ክሕዛ ኸላ ክንሰርሕ ተደሊና ክንብገስ ተደሊና ካብ ልብና ብዙሕ እዩ ስለዚ ህዝቢ ንዓኻ እዩ ዝመልእኽቲ ብዙሕ ነገር ሰጊርና ኢና ስጋዕ ሕዚ ብዙሕ ነገር ተፃዊርና ኢና ኣብዚ በፂሕና ኣይረብርበና እሞ ስድራ ስዋኣት ንሕና ኢና ተስፎም ሕድሪ ናይ ስዋኣት እንብሎ ንሕና ክነተግብሮ ከለና እዩ እሞ እዚኣ ብምግባር ኩላትና ዕግበት ሕልና ንርከብ ሓላፍነትና ንዋፃእ ክብል እየ ዝደሊ ኣብ መወዳእታ ክሕልፎ ዝደሊ ያው ፕሮጀክት ከመይ ኣለኹም ሰለስተ ነገራት እዩ ዝፈትሕ ሓደ ስነ ኣእምሮዊ ሕክምና እዩ ዝገብር ስድራና ካብቲ ዘለዉ ኣትየሞ ዘለዉ ሓዘን ዘውፅእ ዘፅናዕንዕ ኣለኹልኩም ዝብል ሞራል ዘስንቕ ሃርበኝነት ስምዒት ዘስንቕ ፕሮጀክት እዩ ካልኣይ ድማ ፋይናንስ እውን እቶም ስድራ ብድሕሪት ከይተርፉ ዝሕግዝ እዩ ብሳልሳይ ደረጃ ድማ ሓድነትና ዘጠናኽር እዩ ኣብ መንጎ ህዝቢ ትግራይ ያው ፀላእ ክንምክት ከለና ሓደ ኮይንና ወፊርና ኢና መኪትና ንዝተረፈና ኣብቲ ፀላእ ምምካት ዝተረፈ ዝተሰወና ከዓ እንደገና ሓደ ኮይንና ንሕግዝ ተሸኪምና ንኸይድ ነባፅሕ ስለዚን ሰለስቲኡ ዝድግፍን ዘበረታትዕን እሞ ፕሮጀክት ከመይ ኣለኹም ሓግዙ ሓደ ስድራ ሓዙ ዝጎደለ ሙልኡ ግዚኡ ሕዚ እዩ ግዚኡ ሎሚ እዩ እቲ ስድራ ትሕግዘሉ ግዜ እሞ ንድሕሪት ኣይንበል ንፅባሕ ኣይንበል ምክንያቱ ሎሚ ጾሙ ዝሓድር ሎሚ ዝጎድለና ሰብ ኣሎ ካብ ዝሓዝናዮም ዝሞቱና ሰባት ከለዉ ከይበፅሕና ኣሎም ገሊኦም ድማ ምስ በፅሕና ኣሎም ከይጠዓምዎ ዝሞቱ ስድራታት ኣለዉ
ምክንያቱ ስራሕና ዝረአናዮ ስለዚ ሎሚ ወሳኒ እዩ ሎሚ ንብፅሐሎም ሎሚ ዝጎደለ ስድራ ንምምላእ ሎሚ ከመይ ኣለኹም ንበሎም ከመይ ኣለኹም ዝብሎም ይደሃየለው ይደልየለው ንድለዮም ንጠይቆም ፍቆዶ ናይ ትግራይ ከባብታት ኣለው ዝተዓፀው ገዛታት ኣለው ጥያቕ ዘይብሎም ዝሕክሞም ዝሓመሙ ስድራታት ኣለው ነዚኦም ንብፃሕ ነዚኦም ምብፅሕ ድማ ፕሮጀክት ከመይ ኣለኹም ዌብሳይት እዳልይሉ ዌብሳይት ናቢልኩም ረኸብዎም እርግጠኛ እየ ስድራ ምስ ትሕዙ ኣይትጣዓሱን ትሕጎሱ ኢኹም ብዙሕ ነገር እውን ተገኒኢኹም እየ ዝብል ይቕኒለይ ሎሚ ሚድያ ተቃልሐልና ኣላ ተደጋጋሚ እውን ንራኸብ ኢና እየ ዝብል ሎምን ከመይ ኣለኹምን ተኣሳሲርና ኢና ንሰርሕ ኣለና እሞ ሎሚ ኢና ከመይ ኣለኹም ንብሎም ሎሚ ኢና ክንውድቦም ክንፅዕር ዘለና ካባና ዝበለፀ ሓሳብ ዘለኩም እውን ክትህሉ ኢኹም ኣነ ብስምቶም ስዋኣት ብስምቶም ጀጋኑና ማለት ኣነ ንትግራይ ኢሎም ባንዴራ ትግራይ ናውለውለው ዝሓለፉ ደቅና ብስሞም እየ ኣነ ዝልምን ዘለኹ ሕዝናዮም መስዋዕቲ ከንቱ ከይንገብሮ ንስድሮኦም ክንጥይቐሎም ኣለና ስድሮኦም ክነቋቑመሎም ኣለና ከመይ ኣለኹም ክንብለሎም ኣለና ሕዚ ኣነ ካብ መርድእ ንሰምዕ 1 ዓመት ገይርለት ስድራ 20,000 ተዋሂባቶ ክትኮን ትኽእል እያ ደበስ እታ 20,000 ገሊኡ ን40 እየ ገይርዋ ዝመኽሮ የለን ኣጅኻ ዝብሎ የለን ዝጥይቆ የለን ስለዚ እስኹም ኢድ ኩኑና በቃ ሕዚ ትሰምዑን ኣለኹም ብሚድያ ብምልእኹምስ ኢድ ኩኑን እሞ ኣነ ካሊእ የለን እታ ዝተረፈት ዕድመይስ ምስ ስድራ ስዋኣት ምስ ኣረጋውያን ትግራይ ካሕልፋ እየ ዝደሊ ኣነ እውን ኣርኪበዮም እኒኹ ቅድሚ 16 ዓመት ናብ ትግራይ ክመፅእ ከለኹ ከምዘይ ነበርኩ ሕዚ ግን ንባዕለይ እውን ኣሪጋ ኣለኹ ስለዚ ብስምቶም ደቅና ብስምቶም ማለት ከቢድ እኒ ኣብ ትግራይ ተሓደ ወዳ ተሰዊኡ ተሓደ ወዳ ድማ ኣካሉ ተጎዲኡ ኣብ ሆስፒታል እኒኦ ክሕግዛ እውን ኣይኽእልን ስለዚ ኣብ ልዕሊኡ ድማ ንወፍር ኣለና ሕዚ ተስፋ ናሳኣነ ንልብያ ይጓዓዝ ኣሎ ንዓዲ ሞት ንዓዲ እንጀራ ከይኮነስ ንዓዲ ሞት እዩ ዝብል ኣሎ ስለዚ ኣብ ውሽጢ ስምዒት ኮይኑ እየ ዝገልፀልኩም ዘለኹ ይልምን እየ ኣለኹ ኣነ ሰብ ኩሉ ምሳይ ክኸውን ምን ኣነ ዝደልያ ኑሮ ይብለይን በቃ እታ ኑሮይ ምስ ስድራ ስዋኣት ምስ ኣረጋውያን ትግራይ ርእዮም እየ ናይ ኣኽሱም ኣረጋውያን እና مستن وصعد دقان وستي مستن استدفر دقان وستي كوني زدلي سدرا سوات كل جزي أقولنا منخن خذ خلت سلست جزي كي خذ ممكن جورو من لنا ناجحهم من ولهم نرأيهم يزبل يغني اللي لومي تعمي إذا مسكن يغني اللي خلهم تحوابيركم ولا بهوت زلوا سراويتهم بزعبا سدرا سواتي كوقع زلوا بهوت ترف مرحون ستسوي خاطري فكا كالي كبهالي يخلن أنا نتقرأي ناينا ثم بروجكت زت حوابرو له مسارحتي دقي كقلص ويخليهم تقرأي أين فليان ككل تقرأينا بعز أين نقول لنا بعز أزقورنا المخنياتون أنا نتقرأي اللي يتسوي بانديرة تقرأينا ولا يتسوي سلازي بزقم بسمتم سواتنا ذكر سمعتات كنقبرت لناس نوم يخونا كنذكر زلنا ندوق من نولد منينا كنذكر زلنا مو يقني اللي يزبل بزميديا زي تدامص نزلهم ون نسمعكم يمسكن سلا زدامصكم إذا مسكن زي العالم خبرن موجسن نسمعتاتنا لعل خلو سدرا سواتنا خبر يقني اللي